ሰላም፣ ከመይ ትህልዉ ዝኸበርኩም ተዓዘብቲ? ፈለማ ንተኸተልቲ እምነት ክርስትና እንኳዕ ንበዓል ትንሳኤ ቅንያት ኣብጽሐኩም ኣብጽሐና። ካብዚ ብዝቕጽል ኣብዚ ሎማዓንቲ ኣብዚ ማሕበራዊ ሚድያ ህልውን ኣዘራራቢ ዝኾኑ ዛዕባታት ኣለዉ። ብሓደ ኮይና ክንድህስሶም ኢና። ኣብይ ኣሕመድ ዝመረጾ ጽምዶ ተገበረ። ኣስተውዕሉ ተጋሩ። ኤርትራ ካብ ኢትዮጵያ ኣይተነጸለትን። ኣላሁ ኣክበር! እዚኦምን ካልኦትን ዝብሉ ኣብዚ ማሕበራዊ ሚድያ ህልውን ኣዘራራብን ዝኾኑ ዛዕባታት ኣለዉ። ብሓደ ኮይና ክንድህስሶም ኢና። ፈለማ ነዚ ዩቲዩብ ቻናል ኣጋይሽ እንድሕር ሃሊኹም ግን ሳብስክራይብ ብምግባር ቤተሰብ እዛ ዩቲዩብ ቻናል ኩሉ፣ ከምኡ እውን እዛ ቪድዮ እዚኣ ብዙሕ ሰብ ክሪኣ ስለ ዘለዎ ላይክ ምግባር፣ ሼር ምግባር፣ ኮመንት ምጽሓፍ ከይትርስዑ። ንቐጽል። እሺ እምበኣር ዝኸበርኩም ተዓዘብቲ፣ ከም መእተዊ ክኾነና ሎማዓንቲ ኣብ ኣኽሱም እንታይ እዩ ኣጋጢሙ እስኪ ብሓደ ንከታተል። ኣላሁ ኣክበር! ኣላሁ ኣክበር! ኣላሁ ኣክበር! ኣላሁ ኣክበር! እሺ እምበኣር ዝኸበርኩም ተዓዘብቲ፣ ከምቲ ክንከታተሎ ዝጸናሕና ይመስል፣ ነዚ ስዒቡ ድማ ናይ ትግራይ ናይ ክርስትና እምነት ሓላፊ ዝኾነ መብራህርሂ ሂቡ ኣሎ ብዛዕባ እዚ ጉዳይ። እስኪ ብሓደ ንከታተሎ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣብ መላእ ዓለም እትርከቡ ተኸታተልቲ ኑራት ሾው ከመይ ኣለኹም? ንሎማዓንቲ ኣብ ከተማ ኣኽሱም ኣብ ሰላተል ጅምዓ ምስ ዘጋጠመ ኩነታት ተኣሳሲሩ ኣብ ሓፈሻዊ ቤት ምኽሪ ጉዳይ እስልምና ተረኺበ ምስ ሓጂ መሓመድ ካሕሳይ ቁሩብ ኢንፎርሜሽን ወይ ድማ ሓበሬታ ክህቡና እዮም። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ያው እዛ ናይ ሎማዓንቲ ኣብ ከተማ ኣኽሱም ዘጋጠመት ኣብ ሰላተል ጅምዓ ረብሻ ኣላ እሞ፣ ምስዚኣ ተተሓሒዙ ድማ ሓፈሻዊ መላእ ህዝብና እውን ኢንፎርሜሽን ስለ ዝጽበ ዘሎ ካባኹም ዘሎ ኢንፎርሜሽን ንእሽተይ ክትበና። ሎማዓንቲ ድሕሪ ኹጥባ ዘጋጠመ፣ ቅድሚ ኹጥባን ድሕሪ ኹጥባን ዘጋጠመ ኣብ ኣክሱም፣ ድሕሪ ሰላትን ቅድሚ ሰላትን ኣሎ። ቅድሚ ሰላት ናይ ስፒከር ምውሳድ ዝምልከት ካብ መስጊድ ስፒከር ተወሲዱ። ድሕሪ ሰላት ድማ እቲ ሙስሊም ማሕበረሰብ ሃይማኖታዊ ግዴታና መሰልና ከይነራምድ ተኸልኪልና ዝብል ተክቢራ ገሊጹ እዩ። ድሕሪ እዚ ዝተወሰነ ጎንፂ ነይሩ። ግን ድማ ንሕና ምስ ዝምልከቶም ኣካላት ተነጋጊርና ኣብ ክልልና ዝርከቡ ናይ ፀጥታ ኣካልን ምስ ኣብ ዞባ ኣብ ኣክሱም ከተማ ዝርከቡ ናይ ፀጥታ ኣካላት ብምርድዳእ እቲ ነገር ናብ ንቡር ክምለስ ተገይሩ እዩ። ስለዚ ኣብ ውሽጥን ኣብ ደገን እትርከቡ ብምሉእኹም እቲ ኣብ ኣክሱም ኣጋጢሙ ዘሎ ንከታተሎ ስለ ዘለና ካብዚ ወፃኢ ካሊእ መጋደዲ ሓሳብ ኣድላይ ስለ ዘይኮነ ነዚ ንምፍታሕ ድማ ከም መንግስትን ከም ህዝብን ሓቢርና እንፈትሖ ስለ ዝኾነ ካብ ምግዳድ ንክትቁጠቡን እዚ ጉዳይ እዚ ሒዝናዮ ምዃንና ክትፈልጡን መልእኽትና ነሕልፍ። ኢትዮጵያ ናይ ምክእኣል፣ ብፍላይ ትግራይ ድማ ተምሳሌት ናይ ምክእኣል፣ ናይ መጀመርታ ተፈናቐልቲ ወይ ድማ ስደተኛ ተቐቢላ ዘስተናገደት፣ ብእምነት፣ ብዓሌት፣ ብጎሳ፣ ብዝኾነ ዓይነት ዘይራኸብ ናይ መጀመርታ ንዓለም ተምሳሌት እያ። ኣብ ዓለም ድማ እትፍለጠሉ ብምክብባርን ብምክእኣልን ዝነብር ህዝቢ ምዃኑ እዩ ዝፍለጥ እሞ፣ ነዚ እሴት እዚ ክቕፅል እንድሕር ኮይኑ፣ እቲ ሓደ ክሰሓት ተሎ፣ እቲ ሓደ ክሕልፍ ክኽእል ኣለዎ ማለት እዩ። ስለዚ ሎማዓንቲ ኣብ ኣክሱም ዝበፅሐ ሙሉእ ኢንፎርሜሽን ደሓረ ተኸታቲልና ክነሕልፍ ኢና። እስካብ ኸዚ ዘለና ግን ምስ ዝምልከቶም ኣካላት ብምዃን እቲ ጎንፂ ጠጠው ክብል፣ ናብ ንቡር ክምለስ ኢና ተረዳዲእና። እስካብ ኸዚ ዘለኒ ኢንፎርሜሽን ድማ ኣቋሪፁ ሰብ ንገዝኡ ከም ዝኸደ እዩ እሞ፣ ቀፃሊ እቶም ኣሕዋትና ይኹን ካልኦት እዚ ዓይነት እዚ ከጋድዱ ከም ዘይክእሉ ብምርዳእ እንፈትሖ ድማ ብምርዳእ ክንፈትሖ ስለ ዝኾንና ካብዚ ንዓቐብ ክኸድ ከም ዘይብሉ መልእኽትና እናተሓላለፍና፣ ብፍላይ ድማ ብወገንና ዘሎ ከምዚ ኮነ፣ እዚ ተኸወነ፣ እዚ ተገይርና ኢልካ ልለዓል ምልዓላት ነገር ኣድላይ ስለ ዘይኮነ፣ መፍትሒኡ ብምርዳእን ብምክብባርን ወለድና ሒዞምዎ ዝመፁ ምክእኣልን ምክብባርን፣ ምክእኣል ትብል ተለኹ ሓድነት መሰረት ዝገበረ ምክእኣል፣ ምክብባር መሰረት ዝገበረ ሓድነት ተፈጢርና እዩ እሞ፣ ነዚ ከይሽርሸር፣ እቲ ሒዝናዮ ዝመፀና ወለድና ሒዞምዎ ዝመፁ ከይሽርሸር፣ ኩሉ ምስ ዝምልከቶ ኣካል ክፍታሕ እዩ እሞ፣ ኩልኻ ብትዕግስቲ ክትከታተለና ንደሊ። የቐንየለይ። እሺ እምበኣር ዝኸበርኩም ተዓዘብቲ፣ ከምቲ ክንከታተሎ ዝጸናሕና፣ ሓላፊ ጉዳያት እስልምና ናይ ትግራይ እዩ እዚ ሓሳብ ዝገልጽ ዝጸንሐ። እቲ ጎንጺ ብጣዕሚ ንእሽለ እዩ፣ ብጣዕሚ ክካበድ የብሉን፣ ብኻሊእ ምኽንያት ክጋፋሕ ስለ ዘይብሉ እዮም ቀጥታ መብራህርሂ ወይ ድማ ነቲ ህዝቢ ክሓቶ ይኽእል ኢሎም ዝሓሰብዎ ሕቶ እዮም እንዳመለሱ ጸኒሖም። እሺ እምበኣር ዝኸበርኩም ተዓዘብቲ፣ ካብዚ ብዝቕጽል ህወሓት ነቲ ናይ ታደሰ ወረደ ናይ ስልጣን ግዜ ምውሳኹ ስዒቡ ህወሓት መግለጺ ኣውጺኡ ኣሎ። እስኪ ብሓደ ንከታተሎ። መግለጺ ህወሓት፣ ህወሓት ንውሳነ መንግስቲ ፌደራል ተቓዊሙ። መንግስቲ ኢትዮጵያ ንዕድመ ግዝያዊ ምምሕዳር ትግራይ ንሓደ ዓመት ክናዋሕ ዝወሰኖ ውሳነ በይናዊ ክብል ህወሓት ገሊጹ ኣሎ። እዚ ውሳነ እዚ ብዘይ ኣፍልጦን ተሳትፎን ህወሓት ዝተመሓላለፈ ኮይኑ፣ ንስምምዕ ፕሪቶርያ ብቐጥታ ዝጥሕስ ምዃኑ ህወሓት ኣመላኺቱ ኣሎ። ግዝያዊ ምምሕዳር ክጣየሽ ወይ ለውጢ ክግበረሉ ዝግብኦ ብፖለቲካዊ ዝርርብ ክልቲኦም ወገናት ህወሓትን መንግስቲ ፌደራልን ጥራሕ ምዃኑ እቲ መግለጺ ኣገንዚቡ እዩ። ካብ ህዝባዊ ወያነ ሓርነት ትግራይ ዝተውሃበ መግለጺ። ብመሰረት ስምምዕ ፕሪቶርያ፣ ግዝያዊ ምምሕዳር ትግራይ ብክልቲኣዊ ፖለቲካዊ ዝርርብ ተሰማማዕቲ ኣካላት ማለት እውን ህዝባዊ ወያነ ሓርነት ትግራይን መንግስቲ ኢትዮጵያን ክጣየሽ ይግባእ። ብመሰረት እዚ እውን ዋላ እኳ ብዙሕ ዓንቀፍቀፍ ዝነበሮን ብዙሕ ቃልሲ ዝተኻየደሉን እንተነበረ፣ ንዝሓለፉ 3 ዓመታት ዝጸንሐ ግዝያዊ ምምሕዳር ብመሰረት እቲ ስምምዕ ዘቐመጦ ብዝርርብ ህወሓትን መንግስቲ ኢትዮጵያን ዝተጣየሸ እዩ ነይሩ። እንተኾነ ግን መንግስቲ ኢትዮጵያ መቐጸልታ እቲ ንስምምዕ ፕሪቶርያ ብምጥሓስ ክፍጽሞም ዝጸንሐ ተግባራት ግዝያዊ ምምሕዳር ትግራይ ቅድሚ ስምምዕ ፕሪቶርያ ብዝወጸ ሕግን ነቲ ስምምዕ ሙሉእ ብሙሉእ ብምጥሓስን ንሓደ ዓመት ክናዋሕ ከም ዝወሰነ ትማሊ 30 መጋቢት 2018 ዓመተ ምህረት ካብ ማዕኸናት ዜና መንግስቲ ኢትዮጵያ ክንርዳእ ክኢልና ኣለና። እዚ ውሳነ ክልቲኣዊ ፖለቲካዊ ዝርርብ ተሰማማዕቲ ኣካላት ዘይተገበረሉን ካብ ኣፍልጦን ተሳትፎን ህዝባዊ ወያነ ሓርነት ትግራይ ወጻኢ ዝተመሓላለፈን በይናዊ ውሳነ መንግስቲ ኢትዮጵያ ምዃኑ ንመላእ ህዝብና፣ ኣደራደርቲ ስምምዕ ፕሪቶርያን ማሕበረሰብ ዓለምን ክነፍልጥ ንፈቱ። ዘለኣለማዊ ዝኽርን ሞጎስን ንስውኣትና። ህዝባዊ ወያነ ሓርነት ትግራይ። እሺ እምበኣር ዝኸበርኩም ተዓዘብቲ፣ ከምቲ ክንከታተሎ ዝጸናሕና ተቃውሞ ህወሓት ንግዝያዊ ምምሕዳር ታደሰ ወረደ እዩ። ኣብዚ ኸኣ ብዝቕጽል ካሊእ ዝወጸ ሓበሬታ እኒሀ። እቲ መግለጺ ዝወጸ ብሞንጆሪኖ እዩ ወጺኡ ዝብል ሓበሬታ እኒሀ። እስኪ ብሓደ ንከታተሎ። ትማሊ ዝወጸ መግለጺ ህወሓት ብኢድ ወነን ወይዘሮ ፈትለወርቂ ገብረእግዚኣብሄር ዝወጸ ከም ዝኾነ ተፈሊጡ። እዚ ብሽም ህወሓት ዝወጸ መግለጺ ማእኸላይ ኮሚቴ ይኹን ስራሕ ፈጻሚ ህወሓት ዘይፈልጦን ዘይተዘራረበሉን ወይዘሮ ፈትለወርቂ ገብረእግዚኣብሄር መንጀሪኖ ብኢድ ወነና ዘውጸቶ በይናዊ መግለጺ ምዃኑ ተረጋጊጹ ኣሎ። እዚ ብሽም ህወሓት ዝወጸ መግለጺ ማእኸላይ ኮሚቴ ይኹን ስራሕ ፈጻሚ ህወሓት ዘይፈልጦን ዘይተዘራረበሉን መንጀሪኖ ብኢደ ወነና ዘውጸቶ በይናዊ መግለጺ ምዃኑ እዩ ተገሊጹ ዘሎ። ዶክተር ደብረጽዮንን ዶክተር ኣብርሃም ተኸስተን ነቲ ናይ ጀነራል ወዲ ወረደ ናይ ሓደ ዓመት ተወሳኺ ስልጣን ዋላ እኳ ኣይቀበልዎ፣ ብኣፈላላይ ድምጺ መግለጺ ክወጽእ የብሉን ከም ዝበሉ እውን ተረጋጊጹ እዩ። ዶክተር ሰለሙን ኪዳነ ተሓቲቱ ድማ ዋላ እኳ ነቲ ምንዋሕ ስልጣን ጀነራል ወዲ ወረደ ኣይቀበሎ፣ ማእኸላይ ኮሚቴ ገምጊሙ ቅዋም ክሕዘሉ ኣለዎ ከም ዝበሎምን፣ ድሕሪ እቲ መግለጺ ኣንጻር መንጀሪኖ ጠውጠው ዝበሉ ስራሕ ፈጸምቲ ድማ ኣይተ ተኽላይ ገብረመድህን፣ ሊያ ካሳ፣ ዶክተር ፍስሃ ሃብተጽዮንን ዶክተር ረዳእ በርሀን ኣማኑኤል ኣሰፋን ከም ዝኾኑ ተፈሊጡ ኣሎ። ብድሕሪ እዚ ድማ ላዕለዎት ኣዘዝቲ ሰራዊትን ኣመራርሓ ህወሓትን ህጹጽ ኣኼባ ከም ዝጸውዑ ተፈሊጡ። እሺ እምበኣር ዝኸበርኩም ተዓዘብቲ፣ ከምቲ ክንከታተሎ ዝጸናሕና፣ እቲ ብህወሓት ወጺኡ ዝተባህለ መግለጺ ኩሎም ናይ ህወሓት ኣመራርሓ ከም ዘይተስማዕምዑሉ እዩ እዚ ሓበሬታ ዝሕብረና። ኣብዚ ኸኣ ዝኸበርኩም ተዓዘብቲ፣ ነዚ ናይ ታደሰ ወረደ ዝቃወም ዘውጽእዎ ናይ ህወሓት መግለጺ ዶክተር ኣብይ ኣሕመድ ድማ ንዕኡ ምላሽ ከም ዝሃቦ ይሕበር ኣሎ። እስኪ ብሓደ ንከታተሎ። ጠቅላይ ሚኒስትር አብይ አህመድ ለቀረበባቸው ወቀሳ ምላሽ ሰጡ። የትግራይ ጊዜያዊ አስተዳደር ስልጣን መራዘሙን ህወሓት ህገወጥ ሲል መቃወሙን ተከትሎ የጠቅላይ ሚኒስትር ጽህፈት ቤት ምላሽ ሰጥቷል። ውሳኔው ከፕሪቶሪያው ስምምነት በኋላ በወጣው የ2015 ዓመተ ምህረት ደንብ መሰረት የተከናወነ በመሆኑ ሙሉ በሙሉ ህጋዊ መሆኑን ጽህፈት ቤቱ ገልጿል። በመጀመሪያው መግለጫ ላይ የተሰጠውና የተሻረው የ2013 ደንብ በስህተት እንደሆነና እርማት እንደሚደረግበትም ተረጋግጧል። ማራዘሚያው የተደረገው ፕሬዝዳንቱ የስራ አፈጻጸም ሪፖርት ባቀረቡበት አግባብ መሆኑን ጽህፈት ቤቱ አብራርቷል። እሺ እምበኣር ዝኸበርኩም ተዓዘብቲ፣ ከምቲ ክንከታተሎ ዝጸናሕና፣ እቲ ንግዝያዊ ምምሕዳር ጀነራል ታደሰ ወረደ ዝተዋህበ ግዜ ብመሰረት ውዕሊ ፕሪቶርያ እዩ ክብሉ እዮም ተሰሚዖም ዘለዉ። እሺ እምበኣር ዝኸበርኩም ተዓዘብቲ፣ ኣብዚ ኸኣ ብዝቕጽል ኣብ ትግራይ ዝርከብ ህወሓት ማለት እዩ፣ እቲ ናይ ቅድሚ ሕዚ ቤት ምኽሪ ናብ ንቡር ቦትኡ ይመለስ ዝብል ሕቶ ከም ዘቕረቡ ዝፍለጥ ኮይኑ፣ ነዚ ስዒቡ ሓደ ሓውና መልሲ ሂበሎም ኣሎ። እስኪ ብሓደ ንከታተሎ። ነብሱ ክከላኸል ዘይኽእል ቤት ምኽሪ፣ ኦዲት ክገብር ዘይኽእል ቤት ምኽሪ፣ መራሕቲ ክቕይር ዘይኽእል ቤት ምኽሪ ክትምልሲ ማለት ከመይ ድዮም ዝሓስቡና? ከመይ ገይሩ እዚ ቤት ምኽሪ እዚ ከመይ ጌርካ ይመለስ ትብሎ? ከመይ ገይሩ እዚ ቤት ምኽሪ እዚ ደብረ ብርሃን በፂሑስ ደብረ ብርሃን ሃሊሎም መፂኦም መራሕትስ ገምጊሙ መራሒ ዘይቕይር ቤት ምኽሪ፣ ናይ ትግራይ ድሌት ዓላማን ዘይንፅር ቤት ምኽሪ፣ ሰራዊት ብኣዋጅ፣ ኣዋጅ ኣጣይሽ፣ ብኣዋጅ ኣጣይሽ፣ ኣብዚ ቤት ምኽሪ እዚ ኣዋጅ ይፅደቕ ተባሂሉ ኣዋጅ ክፅደቕ ዘይደሊ ቤት ምኽሪ። ስለዚ እቶም ሕጊ ገዲፍና እዚ ቤት ምኽሪ እዚ ምምላስ ካሊእ ጣጣ፣ ካሊእ ዕብዳን፣ ካሊእ ዋጋ ምኽፋል እዩ ንብል ዘለና። መገምገሚ መርኢታትና እዚኦም እዮም። እዚኦም ኣይኮኑን ዝብል ኣካል ተሃልዩ ብኸምዚ መፂኡ ይመጉት። እዚኦም እቲ ቤት ምኽሪ ናይ ትግራይ ፀገም ክስከም፣ ከሻግር ኣይኽእልን ኢና ንብል ዘለና። በቃ ነቶም ሕዚ ዝኒሄው፣ እስካዕ ሕዚ ዝኒሄው ውድቀትና ሲ ዋጋ ዘኽፈለና እዚ ቤት ምኽሪ። ኣብዚ ከዓ ብዝቕፅል ዝኸበርኩም ተዓዘብቲ ስታሊን ንጀነራል ምግበይ ሃይለ ዝወረደ ሰብ እዩ ይብለና ኣሎ። እስኪ ብሓደ ንከታተሎ። ይሄ ልክስክስ ሁላ 60 ኩንታል ወርቅ፣ የትግራይ ወርቅ ከሽረ እንዳስላሴ በልዩ ሁኔታ ተጭኖ ሲሄድ በወታደር ሸኝቶ የላከ ሰው ነው። 60 ኩንታል ወርቅ ማለት ምን ማለት ነው? እስቲ አባዙት፣ በወቅቱ ገበያ እስቲ አባዙት እስቲ። የ80 ዓመት አዛውንት መክረው አልመከርከው። የ80 ዓመት አዛውንት በሌላ፣ 80 ዓመት ሌላ ቦታ ላይ ወጣት ወጣት ነው። እኛ የማናደርገው ነው የሚያደርገው። እኛ የማናደርገው፣ እኛ አክት የማናደርገው አክት እያደረገ ነው የሚኖረው በ80 ዓመቱ። ክሪቲካል በሆነና የፋዘርሁድ እና የአንድ ሊደርሺፕ የሚሰማው ሰው ሮል መጫወት ባለበት ሰዓት ደግሞ መጫወት አይፈልግም። የአንድ ቲኔጀር መጫወት የሚፈልገው ደግሞ ሄዶ ወርዶ ሲጫወት ታዩታላችሁ። ብዝቕፅል ኣብዚ ከዓ ዝኸበርኩም ተዓዘብቲ ኣብይ ኣሕመድ ምስ ድላዩ ይፅመድ፣ ንሕና ምስ መፃምድትና ፀሚድና ኢና ይብለና ኣሎ። እስኪ ብሓደ ንከታተሎ። ኣብይ ኣሕመድ ዝመረፆ ፅምዶ ተገበረ፣ ህዝቢ ትግራይ ከዓ ዝመረፆ ፅምዶ ክገብር ግድን እዩ። ኣብይ ኣሕመድ ምስ በለፀኛታት ፅምዶ ተፈጠረ፣ ህዝቢ ትግራይ ከዓ ምስ ህዝባውነት ፅምዶ ናይ ሰላም ክገብር ግድን እዩ። እዚ ከዓ ማንም ክኽልክሎ ኣይኽእልን። ኣወል ስዒድ ንታደሰ ወረደ ብጣዕሚ ክትጥንቀቑሉ ዘለኩም ሰብ እዩ ይብለና ኣሎ። እስኪ ብሓደ ንከታተሎ። ኣስተውዕሉ ተጋሩ። ወዲ ወረደ ካብ ኣብይ ፀቒጣ ዝተዋህበቶ ተልእኾ ግን ከኣ ምፍላጥ ዘድልያ ሓንቲ እያ። ንትግራይ ምዝንጋዕ። ኣብ ክልተ ዝመቓቕለኩም ዘሎ ጉዳያት ዲዛይን ድዩ? ፈቓቕ ምስ ፈጠርኩም ድማ ዝያዳ ነቲ ጋግ ከግፍሖ ጻድቃን እቲ ናይ ጋኔን ተልእኾ ተዋሂብዎ ኣሎ። እታ ጸወታ ከምዚያ። DDR ብሓራ መሬት ክጅመር፣ ሰራዊት TDF ናብኡ ክኸይድ፣ እቲ ስሙር ሓይሊ ተመጢጡ ክብተኽ። ውናት ኣብ ክልተ፣ ባይቶና ኣብ ክልተ፣ ኩለን ውድባት ኣብ ክልተ፣ ብዓብዪ ህወሓት ኣብ ክልተ፣ ሰራዊት ኣብ ክልተ፣ ትግራይ ብዓባያ ኣብ ክልተ ገማሚዕኻ ነቲ ዝተረፈ ህወሓት ምድኻም ዝብል ድሮ ተዓዊቶምሉ እኳ እንተጸንሑ፣ ብሓደነት ሰራዊት ናብ ንቡር ክምለስ ተቓሪቡ ዝነበረ ቁመና ህወሓት ዳግማይ ንምስንጣቑ ግን ብውሽጥኹም ወፍሪ ተጀሚሩ ኣሎ። ነዚ ንምግባር እምበኣር ወዲ ወረደ ንምዝንጋዕ ተሓጺ ዘሎ። መመኽኔታታት እንዳቕረብካ ንህወሓትን ሰራዊትን ምዝንጋዕ፣ ኣብቲ ቀንዲ ዕማሙን ዋኒኑን ንኸየድህብ ኣንፈት ዝጥምዝዝ መደባት እንዳሃብካ ምዝንጋዕ ትብል ኣላ እሞ ኣይትዘንግዑ። ብዕራይ ናብ ዘበለ የብል ዕርፊ ጽንዕ ህዝቢ ትግራይ። ኮማንድ ኤንድ ኮንትሮል ከተጥፍኡ እዩ እቲ ተልእኾ። ትግራይ እዝን ቁጽጽርን ኣጥፊኣ ሕንፍሽፍሽ ክትብል እዩ እቲ ስርሒት። ስለዚ እታ ወይ ከፈተኽ ትብል ጭርሖኹም ሎሚ ዕየዩላ ክብለኩም እደሊ። ሓራይ እሞ ዝኸበርኩም ተዓዘብቲ፣ ከምቲ ክንሰምዖ ዝጸናሕና ኣወል እንዳገለጾ ዝነበረ ሓሳብ፣ ኣብዚ ሕዚ ሰዓት ህዝቢ ትግራይ ኣብ ክልተ፣ ሰራዊት ትግራይ ኣብ ክልተ፣ ምሁራትን ከምኡ እውን ፖለቲከኛታት ኣብ ክልተ እንዳተመቐሉ እዮም ዝርከቡ። እዚ ከዓ ተልእኾ ናይ ኣብይ ኣሕመድ እዩ ክብል እዩ ተሰሚዑ ዘሎ። ኣብዚ ከዓ ብዝቕጽል ኤርትራ ናይ ኢትዮጵያ ኮይና ኣይትፈልጥን፣ ኤርትራ ካብ ኢትዮጵያ ተነጺላ ዘይኮነትስ ካብ ቀደም ኣትሒዛ ኤርትራ ኤርትራ እያ ነይራ ይብለና ኣሎ ኣወል ስዒድ። እስኪ ብሓደ ንከታተሎ። ኤርትራ ካብ ኢትዮጵያ ዝተነጸለት ከዓ ይብሉ እዮም። ከምኡታት እውን ክንጥንቀቐሎም ዘለና ቃላት ኣሎ። ኤርትራ ካብ ኢትዮጵያ ኣይተነጸለትን። ኤርትራ ኤርትራ እያ ነይራ ካብ መዋእል። ተጎቢጣ እያ ተመንጢላ እምበር ኣካላ ነይራ ኣይኮነትን ተነጺላ። እዚ ናብ ደቅና እውን ከነስግሮ ከለና ብጥንቃቐ ክሰገር ዘለዎ ቃል እዩ። ሓደ ሓደ ሰባት ተገንጸለት ዝመስሎም ኣለውና። ከምኡ ኣይኮነን። ኤርትራ ሃገር ነይራ፣ ርእሳ ዝኸኣለት፣ እዚ መግዛእታዊ ዶባት እሞ ንግደፎ፣ ደሓር ናታ ሕግን ክብርታትን ዝነበራ ተጎቢጣ፣ ሽዑ እምቢ ኢሎም ደቃ ወፂኦም መንጢሎም ከዓ መሊሶማ እዩ እቲ ክኸውን ዘለዎ ወይ እቲ ሓቂ እሱ እዩ። ስለዚ ኣብዚ እንታይ ኣሎ መስለካ ሲራክ፣ ክበሃል ዘለዎ ነገር ኣሎ፣ ክፍራሕ ደይብሉ። ጥንቃቐ ጽቡቕ እዩ። ምስ ጎረባብትኻ ተሳኒኻ ምንባር፣ ብፍቕሪ ብሓድነት ምንባር ብጣዕሚ ጽቡቕ እዩ። ሓንቲ ክትንጽር ዘለዋ ሓውኻን ጎረቤትካን ምፍላይ ግን ግድን እዩ ከድሊ። ሕጂ ኣሕዋት እንዲና ትብል ቃል ከክጅፍዑ ደምጽዋ ኣላ። እዚ ክትጠሚ ከለኻ ከብዲ ሰብ ትበልዕ፣ ክትጸግብ ከለኻ ሰብ ትበልዕ ዝበሃል ፖለቲካ ንዓይ ኣይርድኣንን እዩ። ፍቕሪ ሻሽ መስል ርድኣኒ እዩ ዝንዓይ። ጽልኢ ኳኹ መስል፣ እዚ እውን ርድኣኒ እዩ። ዜብራ ዝኾነ ፍቕሪ ግን ኣነ ኣይርዳእን። ሕጂ እንታይ እዩ? ጎረባብትና እዮም። እወ፣ እትሕዞ እዚ ሕጂ ክቡር እዩ እኮ፣ ጉርብትና እኮ ጥዑም እዩ። ኣዝዩ ደስ ደብል ነገር እዩ እኮ፣ ክልተ ሃገራት ጎረባብቲ ክኾና። ኣሕዋት ኢና ግን እንታይ ማለት እዩ? ሕውነት በቲ ቋንቋ ናይ ልሙድ ቋንቋ ኣሕዋት እንዲና ተኢልካ፣ ከምኡ ደኣ ዋላ ምስ ቻይናውያን ኣሕዋት እንታይ ዶ ጽልኢ ኣለና እዩ። ሰብ እንዲዮም ከማና ብራእየ ስላሴ ተፈጥሩ። ስለዚ ኩሉ ካብ ኣዳምን ሄዋንን ተፈጥረ ሓውና እዩ። ኣብ ጉዳይ ሃገር ተመጺኻ ግን ጎረቤትና እዩ። ሕራይ እሞ ዝኸበርኩም ተዓዘብቲ፣ ከምቲ ክንከታተሎ ዝጸናሕና፣ ኤርትራ ናይ ኢትዮጵያ ዘይኮነትስ ኤርትራ ዓርሳ ዝኸኣለት ሃገር ነይራ። ተጎቢጣ ናብ ኢትዮጵያ ከይዳ ነይራ። ካብኡ ጀጋኑ ደቃ ድማ መሊሶማ ክብል እዩ ተሰሚዑ ዘሎ። እምበኣርከስ ዝኸበርኩም ተዓዘብቲ፣ ናይ ሎማዓንቲ ምድላወይ እዚ ክትከታተሎ ዝጸናሕኩም ይመስል። ካብ ናይ ሎማዓንቲ ምድላወይ ሓድሽ ነገር ከም ዝረኸብኩም በዓል ሙሉእ ተስፋ እየ። ኣብ ቀጻሊ ብኻልኦት ሓደሽትን እዋናውን ዛዕባ ተመሊስና ክሳብ ንራኸብ፣ ኣብ ዘዘለኹሞ ሰላም።